ብዙሕ መጸውዒ ዘለዋ ሃገር እያ። ንጽባቒኣ ዝረኣዩ ናይ ኤውሮጳ ማልዲቭስ እዮም ዝብልዋ። ኣብ ባሕሪ ሜዲትራንያን ዝተዘርግሐ 450 ኪሎ ሜትር ንውሓት ዘለዎ ግሩም ገማግም ባሕርን ንኣሽቱ ደሴታትን እውን ኣለዋ። እቲ ቀደም ኮሚኒስታዊት ሃገር ኣብ ዝነበረትሉ ግዜ ካልእ ስም እዩ ነይርዋ። ከምዚ ሎሚ ከይኮነ ኣብታ ኮሚኒዝም ዝተቐበለትላ ሰሙን ቅድሚ ኩለን ኮሚኒስታውያን ሃገራት ሃይማኖት ኣልቦ እየ ዝበለት ናይ መጀመርያ ሃገር እያ ነይራ። ኣብ ግዜ ዝሑል ኲናት ዓለም ግን ነገራት ተቐያይሩ። ምስ ዓለም ተባተኸት። ይትረፍ ምስተን ስርዓት ካፒታሊዝም ዝጥቀማ ሃገራት፣ ምስቶም ኮሚኒዝም ዝብል ሓሳብ ዘምጽኡ ሩስያውያንን ድሒሮም ዝሰዓብዎም ቻይናውያንን ዝነበራ ዝምድና በተኸት። ኣብዚ ግዜ እዚ ድማ እዩ ኤውሮጳዊት ሰሜን ኮርያ ዝብል ቅጽል ስም ዝተዋህባ። ዜጋታታ ግን ስቺፔርያ ወይ ድማ ሃገረ ንስሪ ብምባል እዮም ዝጽውዕዋ። እቶም ኣብ ማእከል ቀያሕ ባንዴራኣ ዝረኣዩ ንስርታት ከኣ ዜጋታታ ዝኣምኑሎም ቀንዲ መለለይ ምልክት እታ ሃገር እዮም። ሰላምታ ኣይረሳዕናን ፍትዋት ተኸታተልትና። ሎሚ ንሃገረ ኣልባንያ ዝድህስስ ትሕዝቶ ኢና ሒዝናልኩም ቀሪብና ዘለና። ሰናይ ምክትታል። ነቶም ዘይትፈልጥዋ፣ ኣልባንያ ኤውሮጳዊት ሃገር እያ። ብሸነኽ ደቡብ ምስ ሃገረ ግሪኽ እትዋሰን፣ ብሸነኽ ምዕራብ ባሕሪ ኣድሪያቲክ ካብ ጥልያን ዝፈልያ፣ ብዙሓት ተኸተልቲ እምነት ምስልምና ካብ ዘለወን ብኣጻብዕ ዝቑጸራ ሃገራት ኤውሮጳ ሓንቲ እያ። ንእስራኤላውያን ካብቲ ዝወርዶም ዝነበረ ጽንተትን ጭፍጨፋን ዝተኸላኸሉሎም 2.5 ሚልዮን ሕያዎት ዜጋታት ድማ ኣለዋ። ድሕሪ ንስርን ሕያውነትን ንዜጋታታ ዝገልጾም መለለይ እንተሎ፣ ሜርሴድስ ዝዓይነተን መካይን እየን። ኣልባንያ ብዝሒ ሜርሴድስ ዝዓይነተን መካይን ዘለዋ ሃገር እያ። ኣፍራይት ኣይኮነትን፣ ግን ኣብ ኣልባንያ ሜርሴድስ ዝዓይነታ መካይን ምውናን ንውልቀ ሰባትን ስድራ ቤታትን ከም ምንጪ ዓወትን ሓበንን እዩ ዝሕሰብ። እዚ ተርእዮ ውጽኢት ስርዓት ኮሚኒዝም እዩ። ቅድሚ 30 ዓመታት ኣብ ኣልባንያ ኣዝየን ውሑዳት መካይን ጥራይ ነይረን። ኣብታ ሃገር ውልቀ ሰባት ናይ ውልቂ መካይን ክገዝኡ ዘይፍቀደሎም ስለ ዝነበረ፣ እተን ዝነበራ ብኣጻብዕ ዝቑጸራ መካይን ዋንነተን ናይ ፕሬዝደንት እታ ሃገርን ላዕለዎት ሰበ ስልጣን መንግስትን እየን ነይረን። ዓይነተን ድማ ሜርሰድስ። ሃንደበት ግን ነገራት ኣብ ኣልባንያ ተቐያየሩ። እቲ ዝመርሕ ዝነበረ ኮሚኒስታዊ ስርዓት ወደቐ። ዜጋታት ድማ ናይ ውልቂ መካይን ክውንኑ በቕዑ። ኣልባንያውያን ድማ ተቐዳዲሞም ነተን ንሳቶም ብእግሮም ለፋዕ ክብሉ ፕሬዝደንትን ሰበ ስልጣናትን እታ ሃገር ሸነን ዝብሉለን ዝነበሩ ሜርሰደስ ዝዓይነተን መካይን እዮም ክገዝኡ ተራእዮም። ምኽንያቱ ፕሬዝደንቶም ዝውንና ዝነበረ ዓይነት መኪና ምውናን ከም ኩርዓት ክርእይዎ እንከለዉ፣ ከም ተወሳኺ ድማ ኣብታ ዝምስገን ደረጃ ዘይብሉ ጽርግያታት ዝነበራ ኣልባንያ ድልዳለ ሜርሰደስ ዝዓይነተን መካይን ዘዋጽእ ኮይኑ ረኸብዎ። በዚ ምኽንያት ክሳብ ሎሚ ካብ ጠቕላላ ኣብ ሃገር ኣልባንያ ዝርከባ መካይን እተን 31 ሚእታዊት ሜርሰደስ ቤንዝ ዝዓይነተን እየን። ንኣፍራይት ሃገረ ጀርመን ሓዊስካ ብተዛማድነት ብዝሒ ህዝቢ ማዕረ ኣልባንያ ብዝሒ ሜርሰደስ ቤንዝ ዘለዋ ሃገር ፍጹም የላን። ስለዚ እዩ ድማ ኣብ ሃገራት ባልካን ሜርሰደስ ዝዓይነታ መኪና እንተጠፊኣትካ ናብ ኣልባንያ ኬድካ ድለያ ተባሂሉ ዝጭረቐሎም። ናብ ሃገረ ኣልባንያ ናይ ምጉዓዝ መደብ እንተ ደኣ ሃልይኩም፣ ሓደ ዋዛ ዝተሓወሶ ሓበሬታ ወስ ከነብለልኩም። ኣብዚ ሃገር ናይ ምልክት ቋንቋ ፍጹም ኣይሰርሕን እዩ። ምኽንያቱ ሕራይ ማለት እምቢ፣ እምቢ ማለት ድማ ሕራይ ማለት እዩ። ኣብ ዝተፈላለየ ክፋል ዓለምና ኣብ መንጎ ዕላል ርእስኻ ንላዕልን ንታሕትን ምስ እተንቀሳቕስ ከም እትሰማማዕ ገሊጽካ፣ ሕራይ፣ ይኹን፣ ይፈጸም ኢልካ ኣለኻ ማለት እዩ። ኣይሰማማዕን ንኽትብል ድማ ርእስኻ ንጎኒ ትንቕንቕ። ናብ ኣልባንያ ምስ እትመጽእ ግን ብኣንጻር ኢኻ ክትጥቀመሉ ዘለካ። ብኣብነት ምስ እንገልጾ፣ ኣልባንያ ኣቲኻ ንሓንቲ ብጽባቐኣ ዝማረኸትካ ጎርዞ ብርክኻ ሴርካ፣ ክቡር ካቲም ካብ ባድላኻ ኣውጺእካ ክትምርዓውኒ ፍቓደኛ ዲኺ ምስ እትብላ እሞ፣ ከምቲ ኣብ ሃገራት ዝለመደቶ ርእሳ ንላዕልን ንታሕትን ምስ እትንቕንቕ፣ ዘይከም ዝሓሰብካዮ ነገራት ተበላሽዮም፣ እምብለይ፣ ኣይምርዓወካን እየ ማለት እዩ። ምኽንያቱ ኣብታ ሃገር ሕራይ ንምባል ርእሲ ንጎኒ እዩ ዝነቓነቕ። ርእሰ ከተማ ኣልባንያ ቲራና እያ እትበሃል። ኣስታት 500,000 ነበርቲ ድማ ኣለዋ። እዚ ሎሚ ተላቢሳቶ ዘላ መልክዕ ናይ ቅድሚ 30 ዓመት ታሪኽ እዩ። ኣብ 1990ታት መብዛሕትኡ ሕብሪ ህንጻታት እታ ከተማ ሓሙኽሽታይን ሃሳስ ብጫን እዩ ነይሩ። ኣብ 2000 ዓመተ ምህረት ግን ኤዲ ራማ ዝተባህለ ኣርቲስት ነበር፣ ጸኒሑ ቀዳማይ ሚኒስተር ኣልባንያ ዝኾነ ውልቀ ሰብ፣ ከንቲባ ከተማ ቲራና ኮይኑ ተሾመ። እታ እዚ ከንቲባ ዝተረከባ ቲራና ካብ ካዝናታታ ባጀት ብምምዛዝ ትሕተ ቅርጺ ይኹን ካልእ ኣድላይ መሳለጥያታት ክሃንጸላ ዘይተኽእሎ ድኻ ከተማ እያ ነይራ። ኤዲ ራማ ቅድሚ ከንቲባ ምዃኑ ኣርቲስት እዩ ነይሩ። ኣርቲስት ብኣርቲስቱ ብሞይኡ ክሳብ ፈረንሳ ዝዝርጋሕ ዝና ዝነበሮ ቀባእን ኣብ ኣካዳሚ ስነ ቅብኣ ቲራና ፕሮፌሰር ዝነበረን እዩ። ካዝናታት ገንዘብ ከተምኡ ባዶ ኮይኑ ምስ ጸንሖ ድማ እዩ ነቲ ኣብ ቅብኣ ዝፈልጦ ቀለም ኣብ ትንሳኤ ከተማ ቲራና ንኸውዕል ከም ፖሊሲ ዝተጠቀመሉ። እቲ ኣብ ግዜ ስርዓት ኮሚኒዝም ዝተለኸየ ፈጺሙ ግርማ ዘይህብ ደባንን ሓሙኽሽታይን ቀለም ካብ መናድቕ ህንጻታት ከተማ ቲራና ክእለ፣ ኩሎም ህንጻታት እታ ከተማ ድማ ብደመቕትን ዝተፈላለዩን ዓይነት ሕብርታት ክውቅቡ መምርሒ ኣውጸአ። እዚ ውሳነ እዚ ኸኣ ከተማ ቲራና ንቀለም ከም ፖሊሲ ተጠቂማ ኣንጸባራቒ ለውጢ ዘምጸአት ናይ መጀመርያ ከተማ ዓለምና ከም እትኸውን ገበረ። መጽናዕትታት ከም ዝገልጽዎ እንተ ደኣ ኮይኑ፣ እቲ ናይ ቀለም ሳይኮሎጂ ኣብታ ከተማ ዘገርም ለውጢ እዩ ኣምጺኡ። ኣብታ ከተማ ዝፍጸም ዝነበረ ገበን ብመጠኑ ጎዲሉ፣ ነበርቲ ብከተማኦም ክኾርዑ ጀሚሮም። ብሕጊ ዝቕየዱ ዜጋታት ድማ በርኪቶም። ካልእ ዘገርም ነገር እንተ ደኣ ነይሩ ኸኣ፣ ቅድሚ ኤዲ ራማ ናብ ስልጣን ምምጽኡን እታ ከተማ ቀለማ ምቕያራን፣ ቁጽሪ ናይቶም ግብሪ መንግስቲ ዝኸፍሉ ነጋዶ እታ ከተማ 4% ጥራይ ነይሩ። እቲ ብኤዲ ራማ ዝተኣታተወ ቀለም ከተማ ናይ ምቕያር ሳይኮሎጂ ግን ንቁጽሪ ከፈልቲ ግብሪ ናብ 100% ኣዕበዮ። ከተማ ቲራና ኸኣ ሰብ ሃብቲ ንኸውፍሩላ፣ በጻሕቲ ድማ ንኽዘናግዑላ ዝመርጽዋ ማራኺት ኤውሮጳዊት ከተማ ክትከውን በቕዐት። ስካንደርበርግ ፓርክ ሕምብርቲ ከተማ ቲራና እዩ። ጆርጅ ስካንደርበርግ ኣብ 15 ክፍለ ዘመን ንመግዛእቲ ኦቶማን ብትሪ ዝተቓወመ ጅግናን ሓርበኛን ሃገረ ኣልባንያ ኮይኑ፣ ኣብ ማእከል ቲራና ሓወልቲ ተሰሪሕሉን ብስሙ ጎደና ተሰይሙሉን ከኣ ብኽብሪ ይዝከር። እዚ ትዕዘብዎ ዘለኹም ነዚ ጎደና ኣማዕሪግዎ ዝርከብ ማቶኔላ ሃገራዊ ሓድነቶም ንምንጽብራቕ ተባሂሉ ካብ ኩለን ግዝኣታት ኣልባንያ ተኣኪቡ ዝተሃንጸ እዩ። ፒራሚድ ቲራና ኣብ 1988 ዓመተ ምህረት ዝተሃንጸ ቤተ መዘክር ኮሚኒዝም ዝነበረ እዩ። ሎሚ ሕደሳ ተገይሩሉ ማእከል ቴክኖሎጂን መዘናግዒ መንእሰያትን ከምኡ እውን ብርኽ ኢልካ ንከተማ ቲራና ብላዕሊ ክትዕዘበሉ ዘኽእል ግንቢ ኮይኑ የገልግል ኣሎ። ዋላ ደኣ ሃገረ ኣልባንያ ምስተን ኣብ ኤውሮጳ ዝርከባ ብዘለወን ትሑት ኣታዊ ነፍሲ ወከፍ ዜጋ ማለት ፐር ካፒታ ኢንካም ድኻታት ዝበሃላ ሃገራት እትስራዕ ትኹን፣ ነበርቲ ከተማ ቲራና ግን ኣብ ከቢድ ቁጠባዊ ቀውሲ ኣትዮም ኣይረኣዩን እዮም። ነበርቲ ናብ ካፈታት ብምእታው ቡን ወይ ማኪያቶ እንዳሰተዩ ንሰዓታት ክስሕቁን ክጻወቱን ምርኣይ ኣብ ቲራና ልሙድ እዩ። ወላ ደኣ ብመጽናዕቲ ዝተደገፈ ኣይኹን፣ እቲ ኣብ ወጻኢ ሃገራት ካብ ዝርከቡ ኣባላት ስድራ ቤቶምን ኣዝማዶምን ዝለኣኸሎም ገንዘብ ንህይወት ኣቕልል ኣቢሎም ክርእይዋን ክነብርዋን ምኽንያት ከይኮኖም ግን ኣይተርፍን። ከምቲ ኣቐዲምና ዝገለጽናዮ፣ ኣልባንያ 2.5 ሚልዮን ዜጋታት ዘለዋ ሃገር እያ። እዚኦም ግን እቶም ኣብ ውሽጢ ሃገር ዝርከቡ ጥራይ እዮም። ካልኦት 2.2 ሚልዮን ዝበጽሑ ዜጋታታ ድማ ኣብ ዝተፈላለያ ሃገራት ዓለምና ተሰዲዶም ይርከቡ። ተመሳሳሊ ብዝሒ ናይቶም ኣብ ውሽጢ ሃገር ዝርከቡ ማለት ድማ እዩ። ጣልያን፣ ጀርመን፣ ግሪኽ፣ ዓባይ ብሪጣንያን ኣሜሪካን ድማ እተን ቀንዲ ዜጋታት ኣልባንያ ዝርከብወን ሃገራት እየን። እቲ ካብዞም ኣብ ዲያስፖራ ዝነብሩ ዜጋታት ብመልክዕ ሓዋላ ናብ ውሽጢ ሃገር ዝለኣኽ ገንዘብ ድማ ካብ ተራ ዜጋታት ሓሊፉ ንቁጠባ እታ ሃገር ቀንዲ ምንጪ ኣታዊ እዩ። ነቲ ንፍቕሪ ቡን ጣልያናውያን ዝመሳሰል ባህሊ ስፕሬሶ ኣልባንያውያን ክትዕዘቡን ምስኦም ሓቢርኩም ኣብ ካፈታት ክትዘናግዑን ምስ እትደልዩ፣ ናብቲ ቀደም ግዜ ኣብ ዘመነ ስርዓት ኮሚኒዝም ሰበ ስልጣናት መንግስቲ ጥራይ ዝዘናግዕሉ ዝነበሩ፣ ሎሚ ግን መውዓልን መዘናግዕን ዜጋታታ ዝኾነ ብሎኩ ተባሂሉ ዝፍለጥ ሰፈር ክትከዱ ኣለኩም። ካብታ ከተማ ውፅእ ክትብሉ ምስ እትደልዩ እውን ከተማ ቲራና ኣብ ናይ 15 ደቂቕ ጉዕዞ መጓዓዝያ ገመድ ማለት ቴሌፌሪካ ጥራይ ካብ ዋዕዋዕ ዝበዝሖ ከተማ ናብ ጸጥታ ዝዓሰሎ ህዱእ ከባቢ ከተሰጋግረካ እትኽእል ኣደናቒት ከተማ እያ። ነቶም ካብ ከተማ ቲራና ወጻእ ዝርከቡ ካልኦት ክፋላት ሃገር ኣልባንያ ንምርኣይ ድማ ክልተ ኣማራጺታት ክትጥቀም ትኽእል። ጎቦታት ምድያብን እግሪ ጉዕዞን ዘይትጸልእ ሰብ ምስ እትኸውን ናብ ሰሜናዊ ክፋል እታ ሃገር ገጽካ ተጓዓዝ። ኣነስ ኣብ ገምገም ባሕሪ ሳንስክሪነይ ተለኻኽየ ጁሰይ እንዳሰተኹ ብፀሓይ ክማሙቕን ኣብ ባሕሪ ክሕምብስን እየ ዝደሊ ምስ እትብል ከኣ ደቡባዊ ክፋል ኣልባንያ እቲ ልክዓዊ ምርጫ እዩ። ካብ ከተማ ቲራና ንሸነኽ ደቡብ ኣብ ናይ 2 ሰዓት ጉዕዞ መኪና ኸኣ ሓንቲ ኣብ መዝገብ ቅርሲ ዓለምና ዩኔስኮ ዝሰፈረት ቤራት እትበሃል ጥንታዊት ከተማ ትረክብ። ፍሉይ ኣቀማምጣ ዘለዋ ብዝተፈላለዩ ደመቕቲ ሕብርታት ዝወቀበት ኣማዕዲኻ እንክትርእያ ናይ ኣሽሓት መሳኹቲ ከተማ ኢልካ ክትገልጻ እትቕስብ ውቅብቲ ከተማ እያ። ኣብ ገማገም ባሕሪ ግሪክ ክትዘናጋዕ ሓሲብካ ክብሪ ዋጋቶም መዘናግዒ ቦታታትን ብዝሒ በጻሕትን ጭንቂ ኮይንካ እንተ ደኣ ነይሩ ኣልባንያዊት ከተማ ሂማራ ነዚ ጸገም ብምቅላል ብሉጽ ኣማራጺ እትቕርብ ኣገዳሲት ከተማ እያ። ካብቲ ኣብ ገማግም ባሕሪ ግሪክ ንምዝንጋዕ እትሕተቶ መጠን ወጻኢታት ብፍርቂ ብዝጎደለ ገንዘብ ተመሳሳሊ ኣገልግሎት ስለ እትህብ። ከተማ ሂማራ ናይ ቀደምን ሓዳስን ብምባል ኣብ ክልተ እያ ትምቀል። ካስትሮ ናይ ባይዛንታይን ዘመን ኣብያተ ክርስትያናት ዝርከቡላ ኣስታት 2000 ዓመታት ዘቑጸረት ኣብ ጎቦ ዝተደኮነት ክፋልታ ከተማ ኮይና፣ ስፒለ ድማ ኣብ ከባቢ ገማግም ባሕሪ ትርከብ ብመዘናግዒ ቦታታት ዝተመልአት ሓዳስ ክፋል እታ ከተማ እያ። ሳሮንዳ ኣብ ጫፍ ደቡባዊ ኣልባንያ ትርከብ ብዕሙር ናይ ምሸት ህይወት ማለት ናይት ላይፍ እትፍለጥ ብዝሒ በጻሕቲ ዝረኣያ ከተማ እያ። ካብ ሳሮንዳ ብዙሕ ከይረሓቕካ ድማ ነታ ኣልባንያ ናይ ሃገራት ባልካን ማልዲቭስ ዝብል ቅጽል ስም ክወሃባ ዝገበረት ጽሩይ ሰማያዊ ባሕሪ፣ ንኣሽቱ ደሴታትን እኹል መዘናግዒ ቦታታትን ዘለዋ ከተማ ቅሳሚል ትረኽባ። ቅሳሚል ብብዙሓት ኤውሮጳውያን በጻሕቲ ጽቡቕ ተፈላጥነት ዘለዋ ማእከል መዘናግዒት ብምዃና ግን ኣዝዩ ምቁርን ተዘካርን ግዜ ከተሕልፉ ምስ እትደልዩ በጻሕቲ ዘይበዝሑለን ኣዋርሕ መሪጽኩም እንተኸድኩም እዩ ዝምረጽ። እዚ ሕጂ እንነግረኩም ዛንታ ኣብ ዘመናዊ ፋይናንስ ዓለም እቲ ዝዓበየ ምትላል ተባሂሉ ዝጥቀስ ንምእማኑ ዘጸግም ናይ ምትላል ገበን እዩ። ሰረቕትን ጨወይትን ጸላም ተጎልቢቦም ንሓደ ዕላማ ዝገበርዎ ውልቀ ሰብ ደድሕሪኡ ተኸታቲሎም ዝነበሮ ኩሉ ዘሚቶም ከይዶም ዝብል ዘረባ ዳርጋ ዕለታዊ እንሰምዖ ሓበሬታ ፖሊስ እዩ። ጸሓይ ምድሪ ሃገር ምልእቲ ግዳያት ሰረቕትን ኣታለልትን ኮይና ክበሃል ግን ልሙድ ስማዕ ኣይኮነን። እዚ ዛንታ ኣብ ኣልባንያ እዩ ተፈጺሙ። ጸሓይ ምድሪ ብሰላሕታ 75 ሚእታዊት ካብ ሃብቲ ዜጋታታን 50 ሚእታዊት ካብ ሃብቲ እታ ሃገርን ብውልቀ ሰባት ተዘሚቱ። ቁጠባኣ ሓደሽደሽ ኢሉ። መንግስቲ እታ ሃገር ወዲቑ፣ ሰላማ ተዘሪጉ፣ ከተማታት እታ ሃገር ድማ ኣብ ትሕቲ ቁጽጽር ጓሓላሉ ወደቓ። ነዚ ዝሰምዓ ማዕከናት ዜናን መደበራት ቴሌቪዥንን ከኣ ብኡ ንብኡ ሸፈነ ብምሃብ ናይ ኩሉ ግዜ ዝዓበየ ምትላል ብምባል ኣርእስቲ ሃብኦ። እቲ ዛንታ ከምዚ ዝስዕብ እዩ። ኣልባንያ ኮሚኒስታዊት ሃገር እያ ነይራ። ብ1991 ዓመተ ምህረት ግን ኮሚኒስታዊ ምሕደራ ኣልባንያ ወደቐ። ኣልባንያውያን ድማ ካብቲ ተሓይሮምሉ ዝነበሩ ኣገባብ ኣነባብራ ብምውጻእ ፖለቲካዊ ምሕደራ ካፒታሊዝምን ሜርሰደስ ዝዓይነተን መካይንን ናብ ሃገሮም ከእትዉ ጀመሩ። ይኹን እምበር እቶም ካብ ዓለም ተነጺሎም ማዕጾኦም ዓጽዮም ብኩቦናትን መቑነንን መንግስቲ እንዳተደገፉ ዝነብሩ ዝነበሩ ኣልባንያውያን ነቲ ካፒታሊዝም ዝበሃል ዓሚቕ ብልሒ ዝሓትት ስርዓተ ምሕደራ ብዝግባእ ኣይፈለጥዎን ነይሮም። ክሰርቆምን ከታሎምን እምበር ከስተምህሮምን ከንቅሖምን ዝፈተነ ኣካል እውን ኣይነበረን። እቲ ብፕሬዚደንት ሳሊ ቤርሻ ዝምራሕ መንግስቲ እታ ሃገር እውን ብልጽግና ህዝብና ዝረጋገጽ በዚ ሓድሽ ስርዓተ ምሕደራ እዩ ብምባል ስለ ዝኣመነ ዕዳጋታት እታ ሃገር ንካፒታሊዝም ክፉት ካብ ምግባር ሓሊፉ ነዘን ካፒታሊስት ትካላት ዝቆጻጸረሉ ስርዓተ ሕጊ ክፈጥር ኣይከኣለን ነይሩ። ስርዓተ ሕጊ እንተዝነብር እውን እታ ናይ ሽዑ ኣልባንያ ነዘን ኣብ ምትላል ዝተዋፈራ ካፒታሊስት ትካላት ግቡእ ክትትል ብምግባር ብኣጋኡ ናብ ፍርዲ ዘቕርብ በዓል ሞያ ኣይዓጠቐትን ነይራ። ነዚ ነቓዕ ብምምዝማዝ እዮም ድማ እቶም ጓሓላሉ ናይ ገበን መርበባቶም ክዝርግሑ ዝወሰኑ። ዓበይቲ ዝበልወን ሓደሽቲ ናይ ንግዲ ትካላት እውን ክምስርቱ ከኣሉ። እቲ ናይ መጀመርያ ዕላምኦም እምነት ህዝቢ ምርካብ እዩ ነይሩ። ሰሚሩሎም ድማ ንጸወታታት ኩዕሶ እግሪ ሓዊስካ ኣብ ኩሎም ህዝቢ ብብዝሒ ዝከታተሎም ዓበይቲ ሃገራውያን ኣጋጣሚታት ስፖንሰር እንዳገበሩ፣ ጎኒ ጎኒ ድማ ኣብ ሃገራውያን መደበራት መወዓውዒታት እንዳሰርሑ ኣቓልቦ ብምስሓብ ብቐሊሉ ናብ ልብታት ህዝቢ ክኣትዉ ከኣሉ። መልእኽቲ እዚ መወዓውዒታት ገንዘብኩም ኣብ ትካልና ኣውፍሩ እሞ ዝተዓጻጸፈ መኽሰብ ክትግሕጡ ኢኹም ዝብል እዩ ነይሩ። ገንዘቡ ኣብ ትካልና ንዘውፈረ ሰብ ኣብ ኣዝዩ ሓጺር ግዜ ብዕጽፍታት ኣራቢሕና ኣዝዩ ብዙሕ መጠን ገንዘብ ብመልክዕ ምቅሊት ክንህቦ ኢና። ትካልና ዓብን ዘተኣማምንን ንግድና ድማ ኣኽሳቢ እዩ ዝብሉ ሓበሬታታት ድማ ናብ መላእ እታ ሃገር ክነዝሑ ጀመሩ። እቶም ውሑዳት ዝኣመንዎም ገንዘቦም ኣውፈሩ። እቶም ነቲ ምትላል ዘካይዱ ዝነበሩ ውልቀ ሰባት ድማ ኣየሕፈርዎምን። በቲ ዝበልዎም መሰረት ምቅሊቶም ሃብዎም። ቃሎም ኣኽቢሮም ድማ ንኹሎም እቶም ገንዘቦም ዘውፈሩ ዜጋታት ምቅሊቶም ሃብዎም። ድሕሪ እዚ እዩ ድማ ለካ እዚ ኩሉ መወዓውዕን ሓበሬታን ሓቂ እዩ ዝተባህለ። እቲ ኣብ ግዜ ስርዓተ ምሕደራ ኮሚኒዝም ኣብ ትሕቲ ሕሱም ድኽነት ዝኽርትት ዝነበረ ህዝቢ ኣልባንያ ድማ ኣብ ውሽጢ ውሑዳት ኣዋርሕ ንገንዘቡ ብዕጽፍታት ዘራብሓሉ ተኣምራታዊ ቢዝነስ ምስ ረኸበ፣ ዘለዎ ዘበለ ኩሉ እንዳሸጠ ገንዘቡ ናብቲ ትካል ከውፍሮ ጀመረ። ንጓሓላሉ ድማ መርበባቶም እንዳዓመረን እንዳሰፍሐን ከደሎም። እቲ ኣዝዩ ዘገርም ክፋል ናይዚ ዛንታ፣ ህዝቢ ወዮ ደኣ ዓይኑ እንዳረኣየ ገለ ዓዚምዎ እምበር፣ እተን በቶም መታለልቲ ውልቀ ሰባት ዝተመስረታ ትካላት ካብ ቤት ጽሕፈት ወጻኢ ንግዲ ይኹን ዘፍርይኦ ምህርቲ ዘይነበረን ምዃኑ እዩ። እቲ መስርሕ ምትላል ግን ቀሊል እዩ ነይሩ። እምነት ህዝቢ ንምኽሳብ ከኣ ካብቶም ሓደሽቲ ኣውፈርቲ ገንዘብ ብምውሳድ ነቶም ኣቐዲሞም ዘውፈሩ ክህብዎም ጀመሩ። እቲ ሓበሬታ መመሊሱ ናብ መላእ ሃገረ ኣልባንያ ተጋውሐ። እቶም ኣውፊሮም ምቅሊት ዝተገበረሎም ወገናት ከኣ ገንዘቦም ኣብ ክንዲ ምውሳድ መሊሱ ይውለደለይ ብምባል ብተደጋጋሚ ከውፍርዎ ጀመሩ። እቲ ዝሰምዐ ንዘይሰምዐ እንዳስምዐ ከኣ ነበርቲ ከተማ ኣባይቶም፣ ስልማቶምን ንብረቶምን፣ ነበርቲ ገጠራት ከኣ ናይ ሕርሻ መሬቶምን ጥሪቶምን ብምሻጥ ናይ ኢዶም ነጊፎም ኣብተን ትካላት ከውፍርዎ ጀመሩ። እቶም ንኣሽቱ ናይ ንግዲ ትካላት ዝነበሮም ወገናት እውን ትካላቶም ብምሻጥ ንገንዘቦም ኣብቶም ዘለኣለም እንተዝለፍዑ እኳ ዘየእትውዎ መጠን ገንዘብ ዝህብኦም ሓደስቲ ትካላት ከውፍርዎ ጀመሩ። ኣብ ወጻኢ ሃገራት ዝነብሩ ዝነበሩ ዲያስፖራ ኣልባንያውያን እውን ከይተረፉ ነቲ ለፊዖም ዝኣከብዎ ዶላራትን ዩሮን ናብ ሃገሮም ብምልኣኽ ገንዘቦም ከውፍሩ ጀመሩ። እቶም ልዕሊ ትጽቢቶም እምነት ህዝቢ ዝረኸቡ ጓሓላሉ መርበቦም እኹል ዓሳ ከም ዘጻወደ ምስ ተገንዘቡ ድማ በብሓደ ክስወሩ ጀመሩ። እታ ሓንቲ ትካል ተዓጽያ ተባሂሉ ከይተነግረላ ድማ እታ ካልእ ክትስዕብ ጀመረት። ህዝቢ ኣዝዩ ነዲሩን ተቖጢዑን፣ እንዳተዘመትና ስቕ ኢልኩም ተዓዚብኩምና ብምባል ድማ ኣብ ልዕሊ መንግስቲ ተላዕለ። ህንጻታት መንግስቲ ብህዝቢ ተወረሩ። መኻዚኖታት ኣጽዋር ሰራዊት መንግስቲ ተሰይሮም ከኣ ብርክት ዝበሉ ጠበንጃታት ተሰርቁ። ኣጽዋር ዝዓጠቑ ዜጋታት ድማ ነቲ ዝተታለልዎ ገንዘብ ንምምላስ ንዝረኸብዎ ሰብን ንብረትን ኣብ ምዝማት ኣተዉ። እዚ ድማ ንቐጻልነት ኣልባንያ ከም ሃገር ኣብ ምልክት ሕቶ ከም ዝኣቱ ገበሮ። ሃገር ፍጹም ተሓመሰት። ኣብቲ ዝተወልዐ ናዕቢ ከኣ ኣስታት 2000 ሰባት ህይወቶም ሰኣኑ። ብኣሽሓት ዝቑጸሩ ካልኦት እውን ቆሰሉ። ነገራት ካብ ቁጽጽር ወጻኢ ከም ዝኾኑ ዝረኣያ ጎረባብቲ ሃገራት ብጣልያን ተመሪሐን ናብ ሃገረ ኣልባንያ ኣተዋ። ኣልባ ኦፐሬሽን ተባሂሉ እዩ ዝጽዋዕ። እቲ ዝተሰርቀ ኣጽዋር ክምለስ፣ ህዝቢ ክረጋጋእ፣ ሰላም ክኽበርን ምርጫ ክግበርን ከኣ እታ ንኣልባ ኦፐሬሽን እትመርሖ ዝነበረት ጣልያንን ካልኦት ጎረባብቲ ሃገራትን 7000 ወተሃደራት ብምስላፍ ዘይርሳዕ ተራ ተጻወታ። ይኹን እምበር ካብቲ ዝተዘምተ ብቢልዮናት ዝቑጸር ሃብቲ ህዝቢ ክጥቀስ ዝከኣል መጠን እኳ ክምለስ ኣይተኻእለን። ዝበዝሑ ካብቶም መታለልቲ ከም ዘይተታሕዙ እውን እዩ ዝንገር። ኣልባንያ ድማ ፍርቂ ካብ ሃብታ ብውሑዳት መታለልቲ ጓሓላሉ ዝተበልዐት፣ ኣብ ፋይናንስ ዓለም ስምዚ ፖንዚ ስኪም ተባሂሉ ዝፍለጥ ኣገባብ ምትላል እንክለዓል ከም ኣብነት እትጥቀስ ሃገር ክትከውን ከኣለት። ኣብ ሓደ እዋን ኣህጉር ኤውሮጳ ንእስራኤላውያን ኣብ ዝተረኽብዎ ዝቕተልሉ ረመጽ ሓዊ ኮይናቶም ከም ዝነበረት ኩልና እንፈልጦ ሓቂ እዩ። እቲ ኣብ ታሪኽ ደቂ ሰባት ሓደ ካብ ዝኸፍኡ ከም ዝኾነ ዝግለጽ ምጽናት ዓሌት ኣብ መላእ ኤውሮጳ ብመልክዕ ዘመተ እዩ ተኻይዱ። ምጉዳል ቁጽሪ ናይቶም ድሕሪ እቲ ፍጻመ ብህይወት ዝተረፉ ኣይሁዳውያን ዘሰንብድ እዩ ነይሩ። እቲ ግዜ ካልኣይ ኲናት ዓለምን ስርዓት ናዚ ጀርመን ንኣይሁዳውያን ካብ ገጽ ምድሪ ከጥፍኡ ዝተበገሰሉ ግዜን እዩ ነይሩ። ቅድሚ እቲ ህልቂት ቁጽሪ ናይቶም ኣብ ሃገረ ፖላንድ ዝነብሩ ዝነበሩ ኣይሁዳውያን 3.3 ሚልዮን ዝነበረ ኮይኑ፣ ድሕሪ እቲ ፍጻመ ግን ከባቢ 380 ሽሕ ጥራይ እዮም ተሪፎም። እቶም 3 ሚልዮን ወይ ድማ 90 ሚእታዊት ከኣ ብስርዓት ናዚ ብግፍዒ ተቐቲሎም። እዚ ግን ኣብ ፖላንድ ጥራይ ዘጋጠመ ክስተት ከይመስለኩም። ካብቶም ኣብ ኤውሮጳ ዝነብሩ ዝነበሩ ኣይሁዳውያን ኣብ ግሪኽ እቶም 87 ሚእታዊት፣ ኣብ ዩጎዝላቭያ 82 ሚእታዊት፣ ኣብ ኔዘርላንድ 78 ሚእታዊት፣ ኣብ ሃንጋሪ ድማ እቶም 69 ሚእታዊት ብሰራዊት ናዚ ብግፍዒ ተቐቲሎም እዮም። እዚ ተኣምር ከኣ ኣብዚ እዩ ዘሎ። ካልኣይ ኲናት ዓለም ምስ ተዛዘመ፣ ኣብ ትሕቲ ቁጽጽር ስርዓት ናዚ ዝነበረት ሃገር ክነሳ፣ ቁጽሪ ኣይሁዳውያን ብ11 ዕጽፊ ወሲኹ ዝተራእየላ እንኮ ሃገር ኣልባንያ እያ ነይራ። ኣብዚ ኣብ ዝተፈላለያ ሃገራት ካብ ዝነበሩ ኣይሁዳውያን እቶም 80 ሚእታዊት ህይወቶም ክስእኑ ዝገበረ ግዜ፣ ቁጽሪ ኣይሁዳውያን ወሲኹ ክረአ ተኣምር ዋላ እኳ እንተኾነ፣ ሃይማኖት ናይቶም ገዛእ ህይወቶም ንሓደጋ ኣቃሊዖም ትእዛዛት ሰራዊት ናዚ ጥሒሶም ንኣይሁዳውያን ካብ ሞት ዘትረፍዎም ህዝቢ ሃይማኖት ምስልምና ምዃኑ ግን ዓለም ፍጹም ዘይተጸበየቶ ክስተት እዩ ነይሩ። ሎሚ 50 ሚእታዊት ካብ ኣልባንያውያን እዮም ተኸተልቲ እምነት ምስልምና። ኣብቲ ግዜ ዛንታ ዝተፈጸመሉ ግዜ ግን ቁጽሪ ተኸተልቲ እምነት ምስልምና እታ ሃገር 70 ሚእታዊት እዩ ነይሩ። ንምንጽጻር ምእንቲ ክጥዕመና ሓደ ሓበሬታ ክንነግረኩም። ኣልባንያ ጎረቤት ሃገረ ግሪኽ እያ። ቅድሚ ካልኣይ ኲናት ዓለም ግሪኻዊት ከተማ ተሰሎንቄ ወይ ብኣጸዋውዓ እታ ሃገር ሳሎኒካ ናይ ሃገራት ባልካን የሩሳሌም ተባሂላ እያ ትጽዋዕ ነይራ። ሓደ ካብ ኣርባዕተ ነበርቲ እታ ከተማ ኣይሁዳዊ ዝነበረ ኮይኑ፣ 56 ሽሕ ኣይሁዳውያን ድማ ይነብሩላ ነይሮም። እቲ ኲናት ድሕሪ ምጅማሩ ኣብ ውሽጢ ውሑዳት ሳምንታት ግን ከተማ ተሰሎንቄ ኣይሁዳዊ ዘይብላ ከተማ ኾነት። እቲ ኲናት ድሕሪ ምዝዛሙ ኣብ ዝተገብረ ቆጸራ ኸኣ ቁጽሪ ኣይሁዳውያን 2,000 ጥራይ ተረፈ። እቲ ምኽንያት ኣይሁዳውያን ካብ ሃድን ሰራዊት ናዚ ክሕብእሉ ዝኽእሉ ቦታ ስለ ዘይነበሮም እዩ። ኣመሓደርቲ እታ ከተማ ብሰራዊት ናዚ ኣይሁዳውያን ዝነብሩሉ ኣድራሻ ገዛውቲ ሃቡና ምስ ተባህሉ ከይተወላወሉ እዮም ሂቦሞም። ናዚ ድማ ገገዝኦም ኣትዩ ናብ ኣብያተ ማሕቡስ ብምውሳድ ብግፍዒ ቀተሎም። ሕጂ ናብ ኣልባንያ ንመለስ። ኣብቲ ግዜ እቲ ልክዕ ከም ኩለን ኣብቲ ከባቢ ዝርከባ ሃገራት ኣልባንያ እውን ኣብ ትሕቲ ምሉእ ቁጽጽር ስርዓት ናዚ እያ ነይራ። ከምቲ ኣብ ኩለን ሃገራት ዝግበር ዝነበረ፣ መንግስቲ ኣልባንያ እውን ዝርዝር ስም ኣይሁዳውያን ከረክብ ተኣዘዘ። መልሲ መንግስቲ ኣልባንያ ግን ኣይሁዳዊ ዝበሃል ዜጋ ኣይንፈልጥን ኢና፣ ኩሎም ኣብ ሃገርና ዘለዉ ዜጋታት ኣልባንያዊ እዮም ዝበሃሉ ዝብል እዩ ነይሩ። ስርዓት ናዚ ኸኣ ነቲ ከም ካልኣይ ኣማራጺ ዝረኣዮ ገዛ ገዛ እንዳዞርካ ኣይሁዳውያን ምህዳን ዝብል ስልቲ ክጥቀም ጀመረ። ኣብ ካልኦት ሃገራት ኤውሮጳ እቶም ካብ መቕተልቲ ስርዓት ናዚ ነብሶም ከድሕኑ ዝጽዕሩ ዝነበሩ ኣይሁዳውያን ካብ ቤቶም ወጺኦም ኣብ ቤት ጎረቤቶም እዮም ዝሕብኡ ነይሮም። ዋላ እኳ ኩሎም ኣይኹኑ፣ ውሑዳት ዘይበሃሉ ነበርቲ ከባቢ ግን ተሓቢኦምሉ ዘለዉ ገዛ ብምጥቋም ንኣይሁዳውያን ንሞት፣ ንህይወት እቶም ዝሓብእዎም ጎረባብቶም ድማ ንሓደጋ ከቃልዕዎም ብምርኣዮም፣ ኩሉ ሰብ ብምፍርሑ ዝሓብኦምን ናብ ቤቱ ዘእትዎምን ከም ዝሰኣን እዩ ኮይኑ። ኣብ ኣልባንያ ግን ካልእ ታሪኽ እዩ ተሰሚዑ። ካብ መንግስቲ እታ ሃገር ዘይኮነ ግን ካብ ህዝባ። ኣልባንያውያን ካብቶም ናዚ ዝፈልጦም ኤውሮጳውያን ፍልይ ዝበሉ ህዝቢ እዮም። ኣብዛ ሃገር ውልቃዊ ድሌት ካብ ማሕበረሰባዊ እምነት ኣይበልጽን እዩ። ማሕበረሰብ እታ ሃገር ድማ ከምዚ ዝስዕብ ዝብል እምነት ዘለዎ እዩ። ቤት ናይ ፈጣሪ እዩ፣ ዋና ቤት ድማ ሓላዊኡ። ስለዚ ፈጣሪ ጋሻ ምስ ዝልእኽ ዋና ቤት ኣይቅበልን ክብል ኣይክእልን እዩ። መዕቆቢ ደልዩ ዝመጸ ጋሻ ብሰላም ናብ ዝመጸሉ ክሳብ ዝምለስ ጋሻ ዘይኮነ ኣባልታ ስድራ ቤትን ማሕበረሰብን እዩ። እዚ እምነት እዚ ድማ እዩ ንኣይሁዳውያን ክከላኸለሎም ዝተራእየ። ስርዓት ናዚ ካብ መንግስቲ ኣልባንያ ዝርዝር ኣስማት ኣይሁዳውያን ብዘይምርካቡ፣ ካብ ዜጋታት እውን ኣሕሊፉ ዝህብ ብዘይምርካቡ፣ ከምቲ ኣብተን ካልኦት ሃገራት ዝገብሮ ዝነበረ ኣብ ኣልባንያ ንዝርከቡ ኣይሁዳውያን ብግፍዒ ክጭፍጭፎም ኣይከኣለን። ኣልባንያውያን ግን ነዚ ኣብ መላእ ኤውሮጳ ዘይተራእየ ጭውነት ዝመልኦ ባህሊ ብኸመይ ከማዕብልዎ ክኢሎም? ብኸመይ ከ ኣብዚ ሰብኣውነት ዝጠፍኣሉ ኣስካሕካሒ ግዜ ሰብ ኮይኖም ተረኺቦም ክትብሉ ናይ ግድን እዩ። ዋላ እኳ ነዚ ሕቶ ንጹር መልሲ ኣይሃልዎ፣ ዜጋታት እታ ሃገር ግን ካብ ካኖን ዝብገስ እዮም ዝብሉ። ካኖን ኣብ ጽሑፍ ዘይሰፈረ ግን ከኣ ንዝሓለፉ 500 ዓመታት ኣካል ሕገ መንግስቲ ኣልባንያውያን ኮይኑ ዘገልገለ ስርዓተ ኣነባብራ እዩ። ኣብ ኣልባንያ እውን ልዕሊ ዝኾነ ኣብ ጽሑፍ ዝሰፈረ ሕጊ ክኽበር እዩ ዝረአ። ኣብ መዓልታዊ ንጥፈታት ዜጋታት ልዑል ጽልዋ ዘለዎም ጥብቂ መምርሒታት ዘለዎ እውን እዩ። ናብ ዝርዝር ከይኣተና ነቶም ኣርባዕተ ንሕጊ ካኖን ዘቖሙ ዓንድታት ምስ እንርእዮም ሚክፕሪትያ፣ ሆስፒታሊቲ ወይ ድማ ተቐባሊ ጋሻ ምዃን ማለት እዩ። ቤት ናይ ፈጣሪ እዩ ድማ ቀንዲ መምርሒ እዩ። ስዒቡ ዝመጽእ ቤሳ እዩ። እዚ ኪፒንግ ፕሮሚስስ ወይ ድማ ቃልካ ምኽባር ዝብል ትርጉም ድማ ኣለዎ። ኣብ ኣልባንያ ምስጢራት ውልቀ ሰባት ኣሕሊፍካ ምሃብ ከም ክሕደት፣ ውልቃውነት ናይቲ ሰብ ምድፋርን ንሕብረተሰብ ምውራድን እዩ ዝሕሰብ። ብመሰረት እዚ ባህሊ እቲ ንኣይሁዳውያን የዕቂቡ ዘሎ ኣልባንያዊ ጎረቤተይ ክነግረለይ እዩ ዝብል ስግኣት ኣይነበሮን። እንዴሪ ምስ ክብሪ ዝተኣሳሰር። ኣብ ኣልባንያ ክብርኻ ምሕላው ልዕሊ ህይወት እዩ ዝስራዕ። ካብ ክብርኻ ተተንኪፉ ክነሱ ብህይወት ክትነብር ምስ ሙሉእ ክብርኻ ኮሪዕካ ክትመውት 1000 ግዜ ይምረጽ። ቡኬ ክሪፐ፣ ዘመር፣ ባኒ፣ ጨው፣ ልቢ ዝብል ትርጉም ዘለዎም እዮም። ዋና ገዛ ንሓደ ከም ጋሻ ዝተቐበሎ ሰብ ዝኣትወሉ ቃል ክንብሎ ንኽእል ኢና። እዚ ብተግባር ዝግለጽ ኮይኑ ኣብ ኣልባንያ ሓደ ማዕጾ ገዝኡ ኣርሒው ጋሻ ብምእታው ባኒ፣ ጨውን ልብን ዝተኻፈለ ዋና ገዛ ንጋሽኡ ከም ዝስዕብ ዝብል ቃል ከም ዝኣተወሉ እዩ ዝቑጸር። ባኒ ኣብነት ብህይወት ምንባር ኮይኑ ዘለና ሽሻይ እንዳበላዕካ ምሳና ክትነብር ኢኻ ዝብል ትርጉም ኣለዎ። ጨው ቅንዕና እዩ ዘንጸባርቕ። ኣብ መንጎና ክሕደት የለን ድማ ይትርጎም። ልቢ ስምዒታዊ ምትእስሳር እዩ። ጸገመይ ጸገምካ እዩ፣ ጸላኢኻ ድማ ጸላእየ እዩ ዝብል ትርጉም ድማ ይሓቁፍ። ብመሰረት እምነት እዚ ማሕበረሰብ ዋና ገዛ ድሕነት ጋሽኡ ናይ ምሕላው፣ ሓደጋ ምስ ዘጓንፍ ከኣ ኣቐዲሙ ግንባሩ ናይ ምሃብ ባህላዊ ግዴታ ኣለዎ። እቲ ኣገራምን ፍሉይን ሕጊ ጃክ ማርያ እዩ ዝበሃል። ሕነ ምፍዳይ ተባሂሉ ክጽዋዕ ዝከኣል እዩ። ነዚ ብኣብነት ምስ እንርእዮ ከምቲ ኣብ ግዜ ጭፍጨፋን መቕተልትን ስርዓት ናዚ ንኣይሁዳውያን ዝግበር ዝነበረ ሓደ ኣልባንያዊ ንሓደ ኣይሁዳዊ ኣብ ቤቱ የዕቂብዎ ንበል። ኮይኑ ጎረቤት ብዛዕባ እቲ ተዓቂቡ ዘሎ ኣይሁዳዊ ንሰራዊት ናዚ ይሕብር። እቶም ኣጋይሽ ድማ ብሰራዊት ናዚ ተወሲዶም ይቕተሉ። ብመሰረት ሕጊ ካኑን ሓደ ኣልባንያዊ ኣባል ስድራ ቤቱ ምስ ዝቕተል ንፖሊስ ከመልክትን ናብ ኣብያተ ፍርዲ ክመላለስን የብሉን። ደም ብደም እዩ ዝድቅስ ዝብል እምነት እዩ ዘለዎም። ስድራ ቤታዊ ክብሮም ንምምላስ ድማ ናይ ግድን እዮም ንቐታሊ ክቐትልዎ ዘለዎም። ኣቐድም ኣቢልና ጋሻ ካብ ፈጣሪ ዝለኣኽ ኣባል ስድራ ቤት ኢልና ምንባርና ኣይርሳዕን። ስለዚ ሓደ ነባሪ እቲ ከባቢ ኣይሁዳውያን ተዓቒቦምሉ ዘለዉ ገዛ ሓቢሩ ማለት ንዋና ገዛ ደፊሩ ንማሕበረሰብ ኣዋሪዱ ማለት ስለ ዝኾነ ጉዳዩ ኣንጻር እቲ ሰብን ማሕበረሰብን እዩ ማለት እዩ። እዚ ንኣስታት 500 ዓመታት ዝጸንሐ ባህላዊ ሕጊ ኣልባንያውያን እዩ። እዚ ብጃክ ማርያ ዝፍለጥ ሕነ ምፍዳይ ዝድግፍ ሕጊ ካኑን ኣብዚ ዘመናዊ ግዜ ብመንግስቲ ኣልባንያ ክልኩልን ገበንን ዋላ ደኣ ይኹን ኣብ ሰሜናዊ ክፋል እታ ሃገር ኣብ ዝርከባ ገጠራት ከም ዝስርሓሉ እዩ ግን ዝሕብር። እዚ ባህሊ እዚ ንኣይሁዳውያን ካብ መቕተልቲ ከም ዘድሓኖም ግን ዝከሓድ ኣይኮነን። ስለዚኦም ድማ ኣብቲ ግዜ እቲ ኣብ ካልኦት ሃገራት ኤውሮጳ ዝነብሩ ዝነበሩ ኣይሁዳውያን ብዝተኻእሎም መጠን ናብ ኣልባንያ ብምእታው ነብሶም ከድሕኑ ዝኸኣሉ። ኣብ ካልኦት ሃገራት ፈጺሙ ብዘይተራእየ መንገዲ ድማ ድሕሪ ምዝዛም እቲ ኲናት ቁጽሪ ናይቶም ኣብ ኣልባንያ ዝነበሩ ኣይሁዳውያን ብ11 ዕጽፊ ወሲኹ ዝተራእየ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንሃገረ ኣልባንያ ዝድህስስ መደብ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ ትሕዝቶ ክሳብ እንመጻኩም ሰላም ቅነ።